سلام كمي ترفدو كبرات تخطاتلتنا كم وترو جزينا حلينا مدب دكتورات استوديو حيزنا قريبنا لنا مكتالكم بخبري قدم زغوركم تخطاتلتنا نلومي قريبنا زلنا زعبا كوفيد 19 وي كورونا فيروس مس حمامات اذني افنጫን ጎሮሮን ዝምልከቲ ክህልወና ነዚ መብርህ ንኽበና ድማ ኣብ ስቱዲዮና ዓዲምና ዘለና ጋሻና ዶክተር አማኑኤል ሀብተ ሚካኤል ካብ ሃገራዊ ሞከሲ ሆስፒታል ኦሮታ እዩ ዶክተር አማኑኤል ሐኪም አፍንጫ እዝኒ ጎሮሮ ሓፈሻ ሐኪም ካይ ዶክተር ስለተዛብካና ዓድል ብስመይ ምሽም ተኸታተልተ ነመስግነካ እንኳን ሓመጻኻ አማኑኤል ሚካኤል ከምዚ ክትቀስ ጸንሐ ናይሎም ዛዕባና ኮቪድ 19 ሕማማት ጎሮሮ አፍንጫን እዝንን እዩ ዝብል እቲ ዛዕባ እዚ ክልዓል እንከሎ ከዓ እቲ ዝበዝሕ ዓይነታት ወይ ኣገባብ ምትሕልላፍ ኮሮና ቫይረስ ብኣፍንጫን ጎሮሮን ብምዃኑ ምስቲ ናትካ ሞያ ቀጥታዊ ምትእሰር ኣለዎ ስለዚ ከም መእተው ክኾነና ሓፈሻዊ መረዳእታ ክትበና ምስ ኮሮና ቫይረስ ብምትእስሳር ሕማማት እዝኒ ፍንጫን ድሕረ ባይቱን ክትገልጸልና አረ አማኑኤል ሚካኤል ነዚ ዕድል ዝሃብካኒ ከምዚ ንፈልጦ ኮሮና ኮቪድ 19 ኣብዚ ሕጂ እዋን ለበዳዊ ሕማም ኮይኑ ብብዝሕ ዘስፋሕፍሕ ዘሎ ሕማም ኮይኑ ብኮሮና ቫይረስ ዝመሓላለፍ ናይ ላዕለዋይ ክፋል ምስትንፋስ ኣካላትና ዘጥቅዕ ኮይኑ መጀመርያ ዝተረኣየሉ ኣብ ሃገር ቻይና ኣብ ከተማ ውሃን ኣብ ወርሒ ታሕሳስ 2019 ብዝተረኣየ ካብኡ ቀፂሉ ኣብ መላእ ዓለም بملء بفتنة زرقح زلو خوينو ازي كوفيد 19 توهيلو زتوع حمام بكورونا فيروس كوفيد قطر خلطة توهيلو وي سارس كوفيد قطر خلطة متزو خوينو زي حمام من محلال فيه خا كابس تلخ فسب ناب زي تلخ فسب باب نهنتصلو ويام نسعلو ويام نزارولو بزوات نطبطبات ناب كاب زتلخف ناب زي تلخف سب مزاتو ازي حمام كما عبل خالي مالتي ازي حمام ازي اب كل هاجرات غزاتات العالم زرغح زلو خينو بفتنه كا ابزي كاب زجمرولو سغا حجي بفتنه تي قصرو انداتبازح تملكفتي يخيدالو مالتي ابتي مجمريا وان ابتي مجمريا اوانات تي حمام زسفعف حلو زنبر مجمريا غزي تي ناي ملكفتي دبل زخونو اوان وي عصف زوسخلو زنبر اوان استناوح نيرو ابز حجي وان كن اب كبابي اب بغمغام سغا اب حموشته معالتي تي ملكفتي بعصف انداوسخه يخيدالو مالتي ابز حجي وان كن ريا خلنا بتقصري بتزهبنا قمر مالتي لعلي شعاتنا حموشته ملكفته اقاطيملو موت كا كبابي لا 450 شح سقع 500 شح قام كيدلو كابزيوم شعاتنا نتو حمشت ملكفت زقاطمهم كا كباب 4 مليون زخونو خا كابت حمامتي حاويوم نصا خوينو مالو مالتي حجي ازي كورونا فيروس حمام كوفيد 19 توهيل زلو بمن بكمي عينه هواساني الفطر زمت ندحريلنا فيروس كوينو كاب عليتات كورونا فيروس كوينو زي كوفيد سارس كوفيد قطر خلطة توهيل دولو زيوم عينت فيروسات كورونا فيروسس ان ابتي حبرتسب زنوبورو خوينوم سقع حجي سقع 350 بزحي قطر عينت عاليتات كم زلو تفليتلو جن كاباتهم جن تيوم وحدات يوم لليومن انت عينت حمام كم زمتو تفليتهم زلو مالتي حجي ساتهم كا شوعات يوم تيوم كابتيوم شوعات خات يوم 4 فوكس حمامات ناي سرعه المستنفس العلوي كفا سرعه المستنفس زسعولنا مخانم تفليت له بتي زلو ستاتيكس كراي كلها كاب 10 سقع 1500 تزخون حمامات ناي سرعه العلوي سرعه المستنفس بزيوم 4 عليتات ناي كورونا فيروس زرقح خمزلهم تفليت له كابتيوم شوعات عائلتات كورونا فيروس كن زيوم 3 عليتات كورونا فيروس ساتهم كا سارس كورونا فيروس قطر حدا زبحل ميرس كورونا فيروس زبحل اتي حجي اقاطيمو لبدا اقاطيمو عمتي زولو فيروس كا سارس كورونا فيروس قطر خلت مخانم تللي مالو حجي يوم 3 عائلتات فيروس زياتهم لبدا ناي ممصان كم زسعبون
ተፈላለየ እዋናት ከም ዘጋጠመን ክንምልከት ንኽእል ማለት እዩ ሕጂ ሳርስ ኮሮና ቫይረስ ቁፅሪ 1 ኣብ 2003 ኣብ ቻይና ከም ሳርስ ዝበሃል ሕማም ከም ዘጋጠመ ኣብ ትሽዑ እዋንካ ኣስታት 8000 መልከፍትን ስጋዕ 744 ሞትን ከም ዘስዓበ እዚ መርስ ዝበሃል ሕማምካ ኣብ 2012 ኣብዚ ማእከላዊ ምብራቅ ከባቢ ስዑድ ዓረብን ተፈላለየ ሃገራት ማእከላዊ ምብራቅን ከም ተኸሲቱ ከም ዝነበረን ኣብ 2012 ልዕሊ 2000 መልከፍትን ከባቢ 500 ሞትን ኣስዒቡ ከም ዝነበረ ርኢና ኣለና እዚ ሕጂ ኣጋጢሙ ዘሎ ኮቪድ-19 ተፀዊዑ ዘሎ ሕማምካ ለበዳ ከዓ በዚ ሳርስ ኮሮና ቫይረስ ቁጥሪ 2 ከም ዝመፅእ ተረጋጊፁ ተፈላለየ መፅናዕትታት እውን ይግበረሉ ማለት እዩ ዶክተር አማኑኤል ምናልባት በተደጋጋሚ ማዕከና ዜናና ሓኻይምና ክምህርዎ ወይ ከስተምህርዎ ዝፀንሑ ኣገባባት ምትሕልላፍ ናይ ኮሮና ቫይረስ እዚ ኣሎ ምድጋሙ ናይ ፅላእን ስለምንታይ ኸ ብእዝኒኒ ኣፍንጫ ዝያዳ ዝኣቱ ሕጂ ዝያዳ እቲ ብእዝኒ ኣቱ ይበሃል እዩ ሕጂ እቲ ዝያዳ እቲ ኮሮና ቫይረስ ብኸመይ እዩ ናብ ነብስና ኣትዩ ሕማም ከምፃልና ዝኽእል እቲ መንገድታት ሓደ ከም ዝበልናዮ ካብ ዝተለኽፈ ሰብ ናብ ዘይተለኽፈ ሰብ ቀጥታዊ ርክብ ኣብ ዝሃለወሉ ወይ ከዓ እቲ ዝተለኽፈ ሰብ ኣብ ከባቢኡ ምስ ዝስዕል ወይ ምስ ዝህንጥስ እቲኦም ቫይረስ ኣብቲ ነጠብጣብ ኣብ ተፈላለየ ባይታታት ፀኒሖም ካብኡ ከዓ ናብ ኣፍንጫ ናብ ነብስና ንምእታው መንገዲ ኣብ ዝረኽብሉ እዩ ሕጂ ከዓ እቲ ቀንዲ መተሓላለፊ መንገዲ እቲ መእተዊ ነቲ ቫይረስ ናብ ነብስና ከዓ በፍንጫናን በኣፍናኒ ማለት እዩ በእዝኒ ኣያቱን እዩ ሕጂ ከዓ እንታይ እዩ ስለምንታይ እዩ እቲ ቫይረስ ኣብ ነብስና ንኸኣቱ ዘኽእሎ ተፈላለየ ቅርፅታት ኣማዕቢሉ ዝመፀ ቫይረስ እዩ እዚ ቫይረስ እዚ ከምዚ ኢልናዮም ዘለና ናቱ ስድራ ቤት ናቱ ኣባላት ዓይነት ቫይረስ ኣብቲ ሕብረተሰብ ክዞሩ ከም ዝፀንሑ ርኢና ኣለና ሓደ ዝያዳ ከዓ ቀንዲ ተመሳሳልነት ዝያዳ ቅርቢ ተመሳሳልነት ምስ ሳርስ ኮሮና ቫይረስ ቁጥሪ 1 መርስ ኮሮና ቫይረስ ዝበሃሉን እዚኦም ክልተ ዓሌታት ምስኦም ናቱ ተመሳሳልነት ባህሪ ኣብ ቅርፂ ኣብ ተፈላለየ ከም ዘለዎም ተረጋጊፁ ኣሎ ስጋዕ 67 ሚእታዊት ተመሳሳልነት ኣለዎ ከም ካልኣይ ዝረአ ኣብ ተገበረ መፅናዕትታት ከዓ እቲ ሳርስ ኮሮና ቫይረስ ቁጥሪ 2 ተመሳሳልነት ምስ ናይ መንካዕ ኮሮና ቫይረስ ስጋዕ 80 ሚእታዊት ናይ ምሳል ባህሪ ከም ዘለዎ ተራእየሎ ማለት እዩ ሕጂ እዚ ሳርስ ኮሮና ቫይረስ ቁጥሪ 2 ካብዚኦም ተዳቂሉ ብዝተፈላለየ መንገድታት ተፈላለየ መስራሓት ሓሊፉ ተፈጢሩሎ ማለት እዩ እዚ ከዓ እንታይ ያኽኢልዎ እዚ ምቅያር ኣብ ተፈላለየ እዋን ኣብቲ ናቱ ተወርሶ ኣብቲ ናቱ ባህሪ ኣብቲ ናቱ ናይ ምሕላፍ ክእለቱ ኣብቲ ናቱ ኣብ ከባቢ ንክንደይ ክፀንሕ ዘኽእሎ ባህርታት ኣማዕቢሉ መፂሎ ማለት እዩ ሕጂ እዚ ከዓ እንታይ እዩ ኣኽኢልዎ ዘሎ በፍንጫና ወይ ብኣፍና ናብ ውሽጢ ነብስና ንኽኣቱ እንታይ እዩ ኣኽኢልዎ ኣሎ እቲ ስትራክቸር እቲ ናቱ ቅርፂ ንፍሉያት ዓይነት ተሃዋስያን ሰልስ ንብሎም ማለት እዩ ውጭ ኣበይ ዝርከቡ ኣብቲ ላዕለዋይ ክፋል ምስትንፋስ ኣካላትና ዝርከቡ ንዕኦም ናይ ምልጋብን ለጊቡ ከዓ ናብቲ ውሽጢ ተሃዋስ ኣትዩ ናይ ምርባሕን ናይ ብብዝሒ ናይ ምፍራይን ተኽእሎ ስለ ዘለዎ እዚ ቫይረስ እዚ ኣብ ካልእ ኣካላትና ዘእትዎ ዘኽእሎ ዘሎ መንገዲ እንታይ እዩ ነቲ ቫይረስ ክለግቦ እቲ ቫይረስ ለጊቡ ናብ ውሽጢ ተሃዋስ ክእትዎ ዝኽእል ተኽእሎ ወይ ቅርፂ ስለ ዘየለይ ሕጂ ዝያዳ ኣብቲ ስርዓተ ምስትንፋስ ከጥቅዓና ከጥቅዕ ክኢሉ ዘሎ ማለት እዩ ሕጂ ካብ ላዕለዋይ ምስትንፋስ ኣካላትና ዘጠቓልሉ በዓል ኣፍንጫ ጎሮሮ መይሱ ምስ ግዜ ከዓ ትረክስና እቲ ብዙሕ ቫይረስ እንዳበዝሐ ከይድ ከሎ ስጋዕ ታሕተዋይ ክፋል ትንፋስ ኣካላትና ኣብ በዓል ሳምቡእ ኣብኡ ክኣቱ ክእል እዩ ማለት ስለምንታይ እዚ ነቲ ቫይረስ ክቕበልን እቲ ቫይረስ ኣትዩ ከዓ ክራብሓሉ ዝኽእል ዓይነት ተሃዋስ ኣብቲ ስርዓተ ምስትንፋስ ዘለዉ ዋህዮታት ስለ ዝኾኑ እዮም ማለት እዩ ስለምንታይ ኣብ እዝንና ዘይኣተወ ስለምንታይ ኣብ ካልእ ዓይነት ኣካላትና ብቆርበትና ኣትዩ ረክሲ ዘየምፅእ ምክንያቱ ዋላ ኣብ ቆርበትና ተሃለወ እቲ ቫይረስ ለጊቡ ናብ ውሽጢ እቲ ሰል ናብቲ ውሽጢ ዋህዮ ክኣቱ ዝኽእል ተኽእሎ ቅርፅን ብቕዓትን ወይ ባህርን ስለ ዘይብሉ እዩ ማለት እዩ ሕጂ ዝያዳ ኣብ እዚ ቫይረስ
ኣብቲ ስርዓተ ምስትንፋስ ላዕለዋይ ክፋል ትንፋስ ኣካላትና ረክሲ የምፅሞ ምስ ግዜ ከዓ ምስቲ ብዝሖም ምስቲ ናይቲ ብዝሕ ናይቲ ቫይረስን ምስቲ ዝመፅእ ናይ ነብስና ነቲ ሕማም ንምክልኻል ዝገብሮ ተፈላለየ መስራሓትን እቲ ሕማማት ኮቪድ-19 ተፈላለየ ዓይነት ምልክታት ክንርኢ ንኽእል ኢና ማለት እዩ ቅድሚያ ዶክተር ምናልባት ንዝበዝሕ ሰብ እውን ተሸግሮ ወይ ክፈልጣ ዝደሊ ንበሎ እቲ ቫይረስ ብኢድና ብመገዲ ኣፍንጫና ወይ ኣፍና ኣትዩ ኣሎ ስለዚ ኣብዚ እዋን እዚ እንታይ መስራሓት እዩ ዝካየድ እንታይ ስምዒታት ከሂበካ ወይ እንታይ ምልክታት ወይ ከጠርጥረካ ዝኽእል ነገራት እንታይ ኣሎ ሓዎ ሕጂ እቲ ቫይረስ ናብ ውሽጢ ኣካላትና ከኣቱ ዝኽእል ብቕዓት ኣማዕቢሉሎ ንብል ኣለና ማለት እዩ ሕጂ እዚ ናብ ውሽጢ ኣካላትና ከእትዎ ዝኽእል ብቕዓት መሰማዕበለ ናብ ነብስና ምስ ኣተወ ናብ ነብስና ኣትዩ ምልክታት ስጋዕ ምልክታት ዘምፅእ ዘሎ እዋን እንታይ ንብሎ ናይ ሕቕፎ እዋን ንብሎ ኢንኩቤሽን ፔሪድ ተባሂሉ ፅዋዕ ማለት እዩ እዚ ኢንኩቤሽን ፔሪድ ወይ እዚ ናይ ሕቕፎ እዋን ከዓ ብዝተፈላለየ መፅናዕትታት ከም ዝተገበረ ካብ ሓደ ስጋዕ 14 መዓልቲ ክፀንሕ ክእል እዩ ኣብ ነብስና ካብኡ ዘሎ እዋናት እቲ ምልክታት ክንርኢ ንኽእል ኢና ኣብ መፅናዕቲ ኣብ ዝተገበረ እቲ ማእከላይ ገምጋም መዓልትታት ካብ 5 ስጋዕ 7 መዓልቲ ኮይኑ ተራእዩ ሕጂ ኣብ ውሱናት ብዝሒ ተሓካሙ ወይ ብኮቪድ-19 ዝተተሓዙ ሰባት ኣብ ዝተገበረ መፅናዕቲ ከዓ እቶም 2.5 ሚእታዊት በቲ ቫይረስ ኣብ ውሽጢ 2 መዓልቲ ምልክታት ከርእዩ ጀሚሮም ኣለዉ እቲኦም 97.5 ሚእታዊት ከዓ ኣብ ውሽጢ ገምጋም 11.5 መዓልቲ ኣብ ነብስና ኣትዩ ስጋዕ ምልክት ዘርኢ እዋን ኣሎ ማለት እዩ ኢቭን እዚ ግዜ እውን ክነውሕ ክእል ግን እቲ ዝወፅእ ዘሎ መፅናዕትታት ኣብ ውሱናት ኣብ በዓል ቻይና ኣብ ካልኦት ሃገራት ዝተገበረ መፅናዕቲ እዚ ዓይነት ቁፅሪ የርእየና ማለት እዩ እዚ ከዓ ገሊኦም ሕጂ ካብቲ እቲ ኣብ ነብስና ምስ ኣተወ ቅድሚ እቲ ምልክታት ምርኣዩ ዝኾነ ምልክታት ናይቲ ሕማም የብልናን ወይ ከዓ ገሊኦም ከዓ ኣሲምፕቶማቲክ ዝበሃሉ ሕሙማት ክህልው ክእሉ እዮም ማለት እዩ ምናልባት እቲ ቫይረሱ ኣብ ነብሶ በኣትዮም ከለዉ ዝኾነ ምልክት ዘይርእዩ ክህልው ክእል ሕጂ እዚ መጀመርያ ሂብናዮ ዘለና ቁፅሪ ኣብቲ መጀመርያ እዋን ዝግበር ዘሎ መፅናዕትታት እዩ ድሒሩ ከም ዝመፅእ ዘሎ መፅናዕትታትን ሓበሬታታን ግን እቲዮም ዝበዝሑ ክፋላት ናይቲ ብኮሮና ቫይረስ ዝተለኽፉ ሰባት ምልክት ከም ዘይርእዩ ዝረአይ መፅናዕትታት ዝመለኸት መፅናዕትታት ኣለና ማለት እዩ ሕጂ እንታይ እዮም እቲኦም ምልክታት ናይ ኮቪድ-19 እንድሕር ኢልና ኣብ ነብስኻ ምስ ኣተወ ማለት እዩ ኣብ ነብስኻ ምስ ኣተወ እዚ ንብሎ እዚ ናይ ሕቕፎ እዋን ወዲኡ ምልክት ከም ዝረአየሉ ቅድሚኡ ግን ዝኾነ ይኹን ምልክት ኣይሂበካን እዩ መጀመርታ ዝተረኸፍካላ መዓልቲ እቲ ቫይረስ ኣብ ነብስኻ ኣትዩ ከም ዘሎስ ክትርዳእ ኣይትኽእልኒ ይኸው ምክንያቱ ደቂቕ ተሃዋሲ ዝኾነ ምልክት ዘርእየና ዘሎ ምክንያት እንታይ እዩ ኣብ ነብስኻ ምስ ኣተወ እቲ ነብስኻ ከዓ ግብረ መልሲ ኣብ ዝጅምረሉ ንዕኡ ዝግበር ግብረ መልሲ ናቱ ዝተፈላለየ ዓይነት ሜካኒዝም ነቲ ነብስና ካብቲ ሕማም ካብቲ ረክሲ ንምክልኻል ዝግበር ዘሎ ንጥፈታት ንዕኡ ዘንፀባረቕ ምልክታት እዩ እዚ ምልክታት ናይቲ ሕማም ኮይኑ ዝረኣዩ ማለት እዩ ሕጂ ከም ሓፈሻዊ ምልክታት ናይ ዝኾነ ሕማም ስርዓት ላዕለዋይ ምስትንፋስ እንታዮም እዚኦም ረስኒ ክገብረልካ ክእል እዩ ድኻም ክገብረልካ ክእል እዩ ደረቕ ሰዓል ክገብር ይኽእል እዩ ወይ ቅርጥማት ወይ እውን ሕማም ርእሲ እውን ክረኣይ ይኽእል እዩ ኣብ ገሊኦም ክስታይ ኣብ ገሊኦም በቲ ቫይረስ ተለኽፉ ስጋዕ ሕፅረት ምስትንፋስ እውን ከስዕብል እዚ ሓፈሻዊ ምልክታት ኮይኑ ዝያዳ ሕጂ ኣብቲ ንሕና ርእስቲ ርኢና ቀሪብና ዘለና ኣብ እዝኒ ጎሮሮ ኣፍንጫ እንታይ ዓይነት ምልክታት ኣለዎ እንዲና ንብል ኣለና ሕጂ እዚኦም ሓፈሻዊ ምልክታት ከለዉ ምስኡ እውን ምዕባስን ፀረርቲ ኣፍንጫን ክህልወና ክእል እዩ ሕጂ እዚ ምዕባስን ፀረርቲ ኣፍንጫን ብኮሮና ቫይረስ ኮቪድ-19 ምክንያት ዘይኮነ ብካልኦት ምክንያታት ሕማም ናይ ላዕለዋይ ምስትንፋስ እውን ክስዕብ ክእል ወይ ከዓ ብናይ ኣለርጂ ወይ ብተፈላለየ ምክንያታት ኣፍንጫና ክዕበስን ፀረርታ ክህልወና ክእል ግን ኮቪድ-19 ማለት ኣይኮነን ካልእ ቃንዛን ምሕርሓር ጎሮሮን ክህልወና ክእል እዩ እዚ ቃንዛን ምሕርሓርን ጎሮሮን ከዓ ስለዝሃለወና ኮቪድ ሃልዩ ማለት ኣይኮነን እንታይ ደኣ ብካልኦት ተሃዋስ ዝመፅእ ረክሲ ናይ ጎሮሮን ናይ ሓናትን ክኸውን ክእል እዩ ምልክታቱ ማለት እዩ ካልእ ምድካም ምጥፋእ ናይ ምሽታትን ምስትምቃር እዚ ከዓ ኣብቲ መጀመርያ እዋን ብዝተገበረ መፅናዕቲ ከም ምልክት ዘይተረኣየ ከም ሸለል ኢሉ ዝሕለፍ ዝነበረ ምልክት እዩ
حجي تمليسهم مصنعات أبزرائيلو جن بوزحات بتي كورونا فيروس تلقيفهم زسراها قوتو انتاي ملكت راح تصنيحهم مدكام وي مدفع ناي مشتات ان مستمقارن كلات مالتي بت فيروس كم تتحزقهم تلقفو خيفلطو جن ناي مشتاتن ناي مستمقارن كلاتهم غزياودي وي قوامي طفيوا مالو مالتي حجي زياتهم ندحري تمليس كحتري خلخا ازيوم مستيوم اسيمتوماتيك زبالو ملكت زيريو سبات تمديوم نيرم مس غزي جن بسنك كورونا فيروس كوفيد 19 حمام بكورونا فيروس قطر خلته زمص مخانو ترغاغصلو الله مالتي قال مز ملكتات قانزان محرحر غورورن انتاينا اب مرمران غبرو نريو من الدارن مقياحن غورورن حناتن ملكت كخون خلي مالتي اتي طرعاني قانزان محرحر غورورن طرعاني ابت مرمرات ريو خا من الدارن مقياحن غورورن حناتن كلونا خلي مالتي حجي كالون انتاي اب وحدات مصنعات خمسه راي ناذن اي تقعنينا جن مبزحتهم ناي حمامات ناي العلوي مستنفاس اكلاتنا اب صعبوا الاوان كانزا اذن يغاطمنا اذا كان انتايو اتي تهواس كاب افنጫنا غورورنا سغا اذننا زخيد مرخبي ستراكشر سلازلو كاو نلعل ديو ترقسي كانزام صالنا ازيوم اب كالوت عينت حمامات نايل علوي مستنفاسي كورونا فيروس ون كاوم زي في اللي بحرن عليتن سلازخونه كومو تريوتات او وحدات بت كورونا فيروس تلقفو الله مالتي ازغن بمصنعات ترغاغيصو كورونا فيروس حمام وير ندر ناي اذن يمصي خنبل دولو تخلو وحدي مالت قال مسكم حفشاو ملكتات رخص ناي العلوي مستنفاس اكلاتنا مالت ناي افنጫ غورورو انت يالو ابت كباب كسالنا زلو صكتات ببزح نتي حمام كلخال زغبرو نطفتات كعابين ندري كم غاطمهم نخلي حجي انتي نري ابت كسال زلو صكتاتون حبطون كم تريو علو مالتي حجي كورونا فيروس نعوز مسلو عليت كورونا فيروس نيروم حمامات امصو سلازنور اتملكتاتون بزح كاوم زفلي نجر ايكونن مالتي نربط ابزيا دكتور كنزاربينا تن دبزح ملكتاتون يتقلل انا في تقديمنا تقصناو زخونه سب كم زعانت ملكتات زلو الكورونا فيروس اللومات كم زي مخاني غات قلصلي صنيخا ግን ከخطرطرካ ዝኽእል ነገራት ኣሎ ዶ ካብቲ ካልኦት ዓይነት ምልክታት ናይቶም ካልኦት ዓይነታት ናይ ቫይረስ ዝፍለይ ገለ ነገር ህሉ ዶ ስለዚ ኮሮና ቫይረስ ብከምዚ ጥራሕ ኣይኮነን ክፍለጥ ዝኽእል ብመርመራ ጥራሕ ክፍለጥ ዝኽእል ክንብል ንኽእል ማለት እዩ هو حجي كم زنولا زلنا كورونا فيروس حدش زمص فيروس حماماتنا سرعه مستنفاس زمص مخانو غليصنا لنا زياده جن فلي زبل بحري وي فلي زبل ملكت بزح يبلون معناته كم زي نبلو زلنا راسن خمصالنا قطمات دخام الو مسؤون ملكتات ابزن غرور افنጫ كم زلو رينا لنا مالتي حجي نعنا حد كورونا فيروس حميم وي كوفيد 19 حمام سيبو الو خنبل تخينا بمرمرات راحنا كنرغاغط كل غرورو اذا حمامه زرسنه زسعله كورونا فيروس حميم مالت ايكون كن اتقندي كم بوزيتيف ويكا كم اقداس التاريخ نبلو ناي تاريخ ناي مغش ويكا مس كورونا فيروس زحمه سب ناي قطتا ركب كم زلو اندحر تراغاغيص ازي كورونا فيروس زياده طرطارن زياده كون خليلنا نحسب مالتي طرطر كورونا طرطر حمام كوفيد 19 كون خلي ويكا most likely حمام حمم خليلنا نحسب لنا ግን كناراغصلو نخل حدا مفلطي باللابراتور زرغاغط مرمرات راح يمالت معرخ نديو اب نفسنا مساته زطقعنا بخمي كلكع يخل مني خزياده زطقع او وقت قلصلنا حراي كم زبلنا تي كورونا فيروس كان محجون فوكي سعال ويز قنفاعلنا نحالفو سعالات زمت حمام كاو كاناتو فاميلي وي كاناتو بيتسب وي ناتو عليتات كم نمصو فليتنا لنا مالتي حجون اذا كورونا فيروس ون
ተፈላለየ ዓይነት ተፈላለየ ጽኑዕነት ዘለዎ ሕማማት ከስዕበልና ክእል እዚኣቶም ቀንዲ ተጠቃዕቲ ክፋላት ሕብረተሰብ ወይ ሕማማት ክንብል ንኽእል ዝያዳ እቲ ናይ ምጽዋር ዓቕሞም ዝጎደለ ሕጂ ብዝተፈላለየ ሕማማት ናይ ምጽዋር ናይ ነፍሶም ናይ ምጽዋር ዓቕሚ እንድሕር ጎዲሉ እዚኦም ሰባት እዚኦም ተጠቃዕቲ ክኾኑ ይኽእሉ እዮም ዝያዳ ዕድመ ልዕሊ 65 ናብ ተፈላለየ ሃገራት ከም መጽናዕቲ ከም ተበለ ከም ተረጋገፀ ማለት እዩ ሕጂ ገሊኦም እውን ሕማም ሽኮር ሕማም ጸቕጢ ደም ወይ ተፈላለየ ናይ ስርዓተ ምስትንፋስ ሕማም ዘለዎም ሰባት እዮም ተጠቃዕቲ ክገብሮም ይኽእል እዩ ማለት እዩ ሕጂ ስለምንታይ እዩ እቲ ቫይረስ ኣብ ነፍስና ምስ ኣተወ ንዕኡ ንምቁፅጻር ዝግበር ፃዕሪ በቲ ነፍስና ነቲ ቫይረስ ከሕምቆን ወላ ክቋፃፀሮን ኣብ ዘይክእለሉ ደረጃ ተፈላለየ ዓይነት ደረጃታት ሕማም ክህልወና ክእል እዩ ሕጂ እቲ ናይ ምጽዋር ዓቕምና ሓደ ሰብ ጥዑይ ናቱ ኣቃውማ ጽቡቕ ብዝተፈላለየ ሕማማት ዘይተጠቃዕ ተጸኒሑ ከም ፎኪስ ሕማም ክሓልፍ ክእል ከም ፎኪስ ሕማም ጉንፋዕ ወይ ሰዓል ንብሎ ክሓልፍ ክእል እዚኣቶም ሕጂ ኣብ ቻይና ብዝተገበረ መጽናዕቲ ካብቶም ተለኽፉ ሰባት ልዕሊ 81 ሚእታዊት ከም ፎኪስ ሕማም እዚ ኮቪድ-19 ሓሚሞም ሓውዮም ኣለዉ ማለት እዩ ካልኦት ካ ብርትዕ ዝበለ ሕማም ከስዕበሎም ይኽእል እዚ ካ ሲቨር ኢልና ንፅውዖ ማለት እዩ እዚኣቶም ካ ስጋ 14% እዮም ማለት እዩ እዚ እንታይ እዩ ሕፅረት ምስትንፋስን ውሕዲ ኦክሲጅንን ወይ ነድሪ ሳምቡን ከስዕበልና ይኽእል እዩ ማለት እዩ እዚኦም ከዓ ሆስፒታል ኣትዮም ዘድሊ ሕክምናዊ ሓገዝ ተዋሂብዎም ካብቲ ሕማም ነፃ ክሓዊሉ ዝበዝሕ ዕድሎም ናይ ምሕዋይ ማለት እዩ ገሊኦም ካ ብፅኑዕ ዝሓሙ ክኾኑ ይኽእሉ እዮም እዚኦም ከም ዝበልናዮም ተጠቃዕቲ ዝበሃሉ ዘለዉ ንዖም ኣብ ዘጥቃዓሉ እዋን እቲ ከባቢ 5 ሚእታዊት ካብቲኦም ሕብረተሰብ ዲ ወይ ካብቲኦም ዝተለኽፉ ክኾኑ ይኽእሉ እዮም እዚኣቶም ካ ኣብ ክፍሊ ፅኑዕ ሕክምና ኣትዮም ዝሕከሙ ኮይኖም ስጋዕ ሓገዝ ናይ ምስትንፋስን ተፈላለየ ዓይነት ፀገማት ኣጋጢሞም እቲኦም ዝሞቱ ናይ ሞት ማለት ዕጫ ዝበፅሖም ከዓ ካብዚኦም ክኾኑ ይኽእሉ እዮም ማለት እዩ ምናልባት ግን እዚ ተዋሂቡ ዘሎ ቁፅሪ መጀመርያ ኣብ ቻይና ብዝተገበረ መጽናዕትታት እዩ እዚ ቁፅርታት ገሊኦም ክፈላለዩ ይኽእል ኣብ ቻይና ዝተገበረ እዚ መጽናዕቲ እዚ ኣብ 100 በቲ ቫይረስ ዝተለኽፉ ሰባት ብዝተገበረ መጽናዕቲ ማለት እዩ ኣብ በዓል ዓዲ ኢታሊ ወይ ሳውስ ኮርያ ኣብ ተፈላለየ ሃገራት እውን በብናቶም በበቲ ዝመፆም ዳታ ብዝገበርዎ መርመራታት እዚ ቁፅርታት ክፈላለዩ ይኽእል ማለት እዩ ጽቡቕ ዶክተር ምናልባት ከምዚ ክጠቕሶ ፀናሕካ ዝተፈላለየ ሓደሽቲ መጽናዕትታት ከም ዝሕብርዎ ዘለዉ እቲ ቅድሚ ቁርብ ኣዋርሕ ሓቂዩ ወይ ከምዚ ዝበሃልና ዝነበረ ሓበሬታታት ኣዝዩ እንዳተቐየረ ይመጽእ ኣሎ ዋላ እውን ኣብቲ ቀዲምና ከም ምልክታት ክንጠቕሶ ፀናሕና ካልእ ሓደሽቲ ምልክታት ከም ዘለዎ እውን ይግለጽ ብናይ ሳምቡእ ርክሲ ጥራሕ ዘይኮነ እውን እቶም ዝተለኽፉ ማለት እዮም ብምርጋእ ናይ ደም ኣብ ልቢ ክሳዕ ሞት ይበፅሑ ከም ዘለዉ ርኽበታት እዩ ዝግለጽ ዘሎ ስለዚ እቲ መጠን ዝያዳ ጥቁዓት ዝያዳ ዘይጥቁዓት ተባሂልካ ዝዛረበሉ ግዜ ኣይኮነን ብሕጂ ዝያዳ መጽናዕትታት ንጽበይና እስከ ዶክተር እቲ ዝግበር ምርመራታት ኮሮና ቫይረስ ኣለካን የብልካን ካብ ኣፍ ወይ ካብ ኣፍንጫ ወይ ካልእ ኣገባባት እዩ ዘሎ እስከ ቁሩብ ኣላሊ ከተብለና ሓፀር ኣቢልካ ሰብ ክፈልጦ ጽቡቕ እዩ ሓና ከም ዝበልካ ብዛዕባ እዚ ቫይረስ ካብ ንፈልጦ ዘይንፈልጦ እዩ በዚሕ ዘሎ ግን እቲ ንፈልጦ እውን ነቲ ንምክልኻልን ንምቁፅፃርን ብመጠኑ ብቑዕ ኮይኑ ናብቲ ዝሓሸ እዋን ከሰጋግረና ክእል እዩ ማለት እዩ ሕጂ ኮሮና ቫይረስ ምልክታት ከምዚኦም ዝረኣናዮም ኮይኑ እቲ ቀንዲ ኣገዳሲ መረጋገፂ ክስታይ መስርሕ ከዓ ብላቦራቶሪ ዝግበር መርመራታት እዚ ብላቦራቶሪ ዝግበር መርመራታት ከምዚ ዝበልና ኮሮና ቫይረስ በፍንጫና በኣፍና ወይ ብዓይንና ናብ ውሽጢ ሰብነትና ከምዝኣቱ ፈሊጥና ኣለና መእተዊ እዩ መውፅኡ ከዓ ብኡ እዩ ከዓ ሕጂ እቲ መርመራ ከዓ በቲ መውፅኡ ዝግበር ካብኡ ቁምሶ ተወሲዱ ብዝግበር ኣብ ላቦራቶሪ መርመራ ክፍለጥ ይኽእል እዩ ማለት እዩ ሕጂ ክልተ ዓይነት መርመራታት ከም ዘለዎ ስጋ ሕጂ ተፈሊጡ ኣሎ ሓደ ካብ ሶርኖኒ ወይ ካብ ውሽጣዊ ካብ ጎሮሮናኒ ካብቲ ልፋጭ ዝውሰድ ቁምሶ ንሱ ኣብ ላቦራቶሪ ተወሲዱ በዚ ማሽን ሪል ታይም ሪቨር ፒሲአር ትብል ማሽን ኣብኡ ብዝግበር መርመራታት
ወይ እቲ ቫይረስ ወይ ናቱ ቅርፂ ወይ ናቱ ፓርት ናቱ ክፋል ከም ዘሎ ከነረጋግፅ ንኽእል ኢና እዚ ሕጂ አርቲ ፒሲአር ተባሂሉ ዝፅዋዕ መርመራ ማለት እዩ ሕጂ ከም መብዛሕትኡ ህዝቢ ዋላ ሕጂ እውን ብዛዕባ ቫይረስ እዚ ክትብል ዘይኮነስ ዳርጋ ብዙሕ ሰብ ፈልጦ እዩ ከመይ መርመራ ከም ትግበር ዋላ ኣብ ሃገርና እውን ከምዚ ዝተገበረ ኣፈናዊ መፅናዕቲ ካብ ተፈላለየ ክፋላት ሕብረተሰብ ቁምሶ ተወሲዱ እቲ ሓደ ስእሊ ሂብና ኣሎ ማለት እዩ ሕጂ እዚ ብአርቲ ፒሲአር ዝበሃል ምርመራ እቲ ፓርት ወይ ናይ ክፋል ናይቲ ቫይረስ ወይ ከዓ እቲ ቫይረስ ከም ዘሎ ከነረጋግፅ ንኽእል ከም ካልኣይ ከዓ ሴሮሎጂ ቴስት ዝበሃል ኣሎ ኣብ ደምና ነቲ ሳርስ ኮሮና ቁፅሪ 2 ንዕኡ ንምፅራር ዝተፈጥሩ ፀረ ተሃዋስ ዝበሃሉ አንቲቦዲስ ንብሎም ኣብ ደምና እንድሕር ኣለዎ ንሶም ከም ዘለዉ ዘረጋግፅ መርመራታት ኣሎ ማለት እዩ እዚ ሕጂ እንታይ እዩ ከም ዝበልና እዚ ኣብ ላቦራቶሪ አርቲ ፒሲአር ዝግበር መርመራ ህልው ረክሲ ከም ዘለካ ዘረጋግፅ እቲ ቫይረስ ኣብ ነብስኻ ከም ዘሎ እቲ ኣብ ደም ዝግበር መርመራ ግን ወይ ህልው ረክሲ ክህልወካ ክእሊ ወይ ከዓ ዝሓለፈ ረክሲ ኮቪድ 19 መልከፍቲ ከም ዘሎ ዘረጋግፅ እዩ ማለት እዩ ፅቡቅ ሕጂ ምሳኣ ክውስኸላ እቲ ህልው ረክሲ ኣብቲ ሽዑ ዝግበር መርመራ እዩ ማለት እዩ ምናልባት ከምዚ ሓመምካ እቲ ብፒሲአር ዝግበር መርመራ ግን ከምዚ ሓመምካ መረጋገፂ እዩ ከምዚ ሓውካ ከዓ መረጋገፂ እዩ ምስ ኣተው ሕጂ ከም ኣብ ኳረንቲን ዝኣተው ሰባት ምልክታት የርእዩን መርመራ ኣብ ዝግበረሎም ፖዚቲቭ እቲ ቫይረስ ኣብ ነብሶም ከም ዘሎ በዚ መርመራ ትፈልጥ ድሕራይ ድሕሪቲ ናይቲ ሕቑፉ እዋን ሓሊፉ ምልክታት ኣሪኦም ናብ ምሕዋይ ዝበፅሕሉ ከዓ ላቦራቶሪ መርመራ ጌርካ ከዓ ኣብ ነብሶም ከም ዘየለ ኣረጋጊፅካ ከዓ ትሰዶም ማለት እዩ እዚ ኣብ ደም ዝግበር መርመራ ግን ኣብ ነብሶም እቲ ረክሲ ወይ ሽዑ ኣሎ ወይ ዝሓለፈ እዋን ረክሲ ከም ዘሎ ዘረጋግፀልና መርመራ እዩ ሕጂ እዚ መርመራታት ዓቕሚ ዝርግሕን ዓቕሚ ናይ መርመራ ምስፋሕ ኣገዳሲ ማለት እዩ ስለምንታይ እዩ ምልክታት ኩሉ ብኮቪድ 19 ዝሓመመ ሰብ ወይ በዚ ኮሮና ቫይረስ ዝተለኽፈ ሰብ ምልክታት ከም ዘየርኢ ዝተፈላለዩ መፅናዕትታት የርእዩና ኣለዉ ምናልባት ከዓ ምስ ካልኦት ዓይነት ሕማማት ተዳራሪቡ ካልእ ጉንፋዕ ወይ ገለ ሓሚመ ኢሉስ ክሓልፍ ይኽእል እዩ ግን እቲ ቀንዲ መረጋገፂ ብላቦራቶሪ ዝግበር መርመራታት እዩ ከም ዘለዎ ምስ ተረጋገፀ እቲ ዝግበር ጥንቃቐታትን ሕክምናዊ ሓገዝን ክግበር ይኽእል እዩ ፅቡቅ ዶክተር ኣማኑኤል ብተደጋጋሚ ክግለጽ ከም ፀንሐ ለበዳ ኮሮና ቫይረስ ንምግታእ ሃገራት ዝተፈላለየ ሜላታት ይጥቀማ እየን ንሕና እውን ናይ ገዛ ርእስና ኣገባብ ወይ ሜላ ተጠቒምና ኢና ዝያዳ መግቲኢ ኮሮና ቫይረስ ብደረጃታት ክፈላለ ይኽእል እዩ ግን ኣብተን መሰረታውያን ነገራት ኩሉ ግዜ ሓደ ውልቀ ሰብ ብግሉ ክገብረን ዝግበአን ናይ ነብሰ ምክልኻል ወይ ናይ ምግታእ ምስፍሕፋሕ ለበዳ ኮሮና ቫይረስ እንታይ ክኸውን ይኽእል ትብል ሕጂ እቲ ከም ዝበልና ብዛዕባ እቲ ቫይረስ ንፈልጦ ክውሕድ ከሎ እቲ ንፈልጦ ካብ በዝሕ ኣሎ ግን እቲ ንፈልጠን ግን ንነብሰ ምክልኻልን ነቲ ለበዳ ንኸይስፋሕፍሕ ንምግታእን እኹላትን ብቑዓትን ከም ዝኾነን ሩይ ዝኾነ ተርእዮ ኮይኑሎ ማለት እዩ እዚ ከዓ ሓደ ከም ዝበልና እዚ ኮሮና ቫይረስ ካብ ዝተለፈ ናብ ዘይተለኽፈ ዘመሓላልፈሉ መንገድታት ብህንጣሰ ኾን ብምስዓል ወይ ኣብ ንዛረበሉ ዝወፅእ ነጠብጣብ ዳይሬክትሊ ምስቲ ዘይተለኽፈ ሰብ ናብ ነብሱ ኣብ ዝለግበሉ በፍንጩ ወይ ብእዝኑ በፍንጩ ወይ ብኣፉ ወይ ብዓይኑ ናብ ነብሱ ከም ዝኣቱ ፈሊጥና ኣለና እዚ ከዓ እንታይ እዩ ሓደ ርሕቐት ምሕላዊ ማለት እዩ ርሕቐት ኣነ ምናልባት እቲ ኮሮና ቫይረስ ብኡ ተለኺፈ ክኸውን ይኽእል ከይከውን ይኽእል ግን ክህልወንን ከይህልወንን ከዓ ብላቦራቶሪ ዝተረጋገፀ መርመራ ጥራሕ እዩ ንዓይ ሓደ ስእሊ ክበኒ ዝኽእል ሕጂ ሓይመን ዝሓይመን ከይፈለጥኩ ግን ኣነ ንስኻን ቅርቢ እንድሕር ኣለና ኣብ ዝዛረበሉ እዋን እቲ ናተይ ነጠብጣብ ናባኻ ብዝተፈላለየ ክመፅሕ ይኽእል ዘን በፍንጫኻ ብዓይንኻ ወይ ብኣፍካ ናብ ነብስኻ ክኣቱ ይኽእል እዚ ንምግታእ ግን እንታይ እዩ ርሕቐት ምሕላው ማለት እዩ እቲ ቫይረስ ልዕሊ 2 ሜትሮ ክጓዓዝ ኣይክእልኒ ልዕሊ 2 ሜትሮ ክጓዓዝ ኣይክእልኒ ኣብ መንገዲ በቲ ዘለዎ ክብደት ኣብ መሬት ወይ ክወድቕ ይኽእል እዩ ማለት እዩ ኣብ ዝወድቀሉ እዋን ከዓ ኣብ ዝኾነ ባይታ ክለግብ ይኽእል እዩ
أبزخنا بايتات أنحقا كم زرعنايو أبتفلا لي مقعد كم زملكتو أبتفلا لي بايتات أو ورقة خون أبيت خون خلي أبت أولا خون خلي نوح زبل أوان كم زتنح مرة قصنا حجي الحقد نهار حلينا عدل يركبنا له مالتي تي فيروس نبت زي تلق في سبب نخاطو نال واتون بستفلا لي من قدت تي زي تلق في سبب نتبايتا تانكيو بيدو مستنكيو أبيدو لجيبو كابيدو خا فنجو وينا عفو أبزح زلو وي عين أبزح زلو خا نام نفس نايم تاو عدل نخير كبكا قصال إدنا محساب أداونا ما ينسامنا ن إسرع سكن زخون جوبو عينت عجاب أتحطت أبا أمن جورلو أتو فيروس أبيدنا نخيت أنح عدل إنه هو لنا ماله يركبني مالتي إذا خا ويكا بسامنا ويكا الكول 700 زلو 700 زلو الكول زلو نايد مصري تتقيمنا نفس من خالك نقبر نخلينا حدا رحقات محله كلاي قصالي ايدنا محصام مالتي بو خا كم لمدي سبات نعنا زي فلطنا كم بحري كم لمدي افنጫنا افنا بزغرم بزحي كم نحس تخلل مسنعتات حبيرهم الله حدا سب معلتي لسه 8 ساعات اندحر دقيسو اتي 16 ساعات نقح اندحراله كاو خابته فلا لي صراحه تصميدو اتي نو 1 ساعات ولا اب نص ابزحلولو افنچون افون سغا 300 400 غزي ولا 500 غزي ون ناي محس لمد الله فليت كادي بفلادي بزي فلات مالتي حجي قصال افنچنا عيننا افنان ناي محز لمد سلازلو از خا نت فيروس ناب نفسنا نخا تعدل نولنا از حجي از لمد زي بستخال متن كنوغدو طرح يزلنا زياده ان كوفيد 19 يكونس نخالو حماماتون يتقعنا زغالصنا لمد مالتي ازي كال اب غزي نسعلولو وي نهنطسلو خا افنچانان افنان مشفال هذا وي چرق وي سوفت تتقيمكا نتي زعرس كالو درس كالو خا اب غبو ناي مغحفي بوتو كتب صحلكا كتقمط لك ويكا ابتهن تصلو ابتعلو لخا افنچها اتي چرق وي سوفت اب زيبلكا بكورنا عيدكا غيركا كتشفن يغباكا مالتي ازو خوينو زي مكل خالات مالتي بستفعل على منغدي ملكفت قاقات مكاخلي ازي ملكتات إلنا تقيسناهم زلنا حدا كالاي ناي غعزو تاريخ تلكا ناي غعزو تاريخ نابزخونه غعزو يكونس ابتي لبدا تصبح علو زلو بوتاتات ناي غعزو تاريخ نحرالو نسو حدا تاريخ كوينو نسو خا ازي ملكتات ابزحلو لوانكا بقلطف نفسخا غتيخا نفسخا كاب كبابي خاليخا نحمو بأوانو خا ناب مدبرت عنا ناب حكمنا مخال اقداسي مالتي إذا كان أنت يتحجزك بأوانو نحر اتحمام كم زلك تفليتو مسخا زلهم مرخاب زلهم سواتك نسمون تمرميرو كابت حمام علىك نبلك ناس أريخا وهيك اتحمام تسكا من كورونا فيروس دي خان تفليتو اتقبو حكمنا وخنكن كجبر الكاخلي إذا هو نبلك لنا كله إذا معادات مقرن سميع خادي تتجبر تخينك اتي ممرح بمنغست زوهبكا ممرحتات زيت بمنغست وصل له ممرحتات كتتجبر قبوي مالت حلفنت كاي معناته نفسها تلقيفكا نفسها طرح عليكم كاس نخال اسون حدا كاي خدله اتي فيروس كا لبدا سقع زخونه نعاخا طرح عليكونس نعاخا نبيتسبكا بيتسبكا كبيتسبكا انا حبرتسبكا انا بهاجر قليل حدا كم دي يصعب كلاتنا اب تفلالي معكنات زينان بزوها حبريتان نريو لنا مولتي حجي ازي عبي اتوكرو خغبولو زلو نفس مكل خالن مقطع مسفحف على بدا كورونا فيروس حجي تم منغستي ولا منستر طعنا زوسدلو سغمتي ناي مكل خالي قدمتي فيروس متاو مكل خالي مالتي مساتو بدحريو زغبر تفلالي حكمنا وحجزاتن تفلالي منقصاصاتن كن العقمي نايتي حجرن نايتي ناتكالاتن كون سلازخل بسخاله متن نفس مكل خالن نفس خاطر تخلخيل كخا نتي لبدا نخيس فحفقا
ዕድል ኣይትህቦና ኣለኻ ማለት እዩ دكتور غونغوني قال متيغنا تخاتلتي ناي تليفون عدل كفتينا كبرات تخاتلتنا تزوج اللهم مدب غورو افنجا ازني مس كورونا فيروس بمتأثر انتاي تصلوا ابز بلا راسي دكتور امانيل مسانا بستديلو بغوز تليفوناتنا 10 تخلته 14 54 ويدما 10 تخلته 14 74 بمدوال دكتور امانيل زلكم حتى كتقربوا كابز ساعات زي عدل كفيتنا هم زلنا نحبر دكتور كساعة تليفون يتخاتلتي زمتنا اتحازا تمالالس تحكموا اغزي لبدا كوفيد 19 كما يكوني او كما يو اوكي حجي اذا اتحازا ويا تعالى نبلو زلنا قدمي زي لبدا اب هاجرنا اب تفلالي هاجرات ممصو اتي زنبره اكايدا نو كلاتنا نغنزو نبرنا حقيو حجي كن اذا لبدا بخمي كم تحلالف انت عين صعبين كم زلو رديت الله مالك نعون مقتا خا بمنغست زوات سقمتي اب غزا مصنح رحقات كام حلاو ايد قصالي صريت اداون حس ازي نت لبدا نخيس فعف زغبر دلو سقمتي بو متنكا اب تمالالس حمات كا صلوالو مالتي اب تحكمناوي ابتي هوسبيتالات زهو سيرفيس وي اغلغلوت كا صلوالو انتايو زي لبدازي سبات ابستا اكوبلو ببزح كسفحفحن كزرغحن كم زخل ترغاغيتي حجي اب تمالالس حمات كا ببزحي تحكمو ناب حكمنا اب زمصلو ناي مئكاب تخلو الله كابوم كاب زخون حددي وي كلتدي وي تفلالي ناتوم كناتات زي فولتو اب تحكمو خصن حسلو زخلو اتي رابحي وي كا ممحلالفي بايتا خون خنا حجزي غبو طنقاقن اغداسي بتعامي كستاي زليو مالتي ورطو تاكايدا زليو اغاب يو ازنتايو اب تحكمو اب زمصلو ناي قدن تاعلو ريغا مسرحلو كارد موصالو سغعنا بتحكمنا حكيم تاطخا ريغا تصبيخا تجاجيكا ناب حكيم اتيخا تزغبر زغباكا حكمنا حجز تدليلو اسرار حينير حجي كن اذا اسرار توتالي غير كم زلو فلطي مالتي حجي انتاينا نغبر نحنا اتحازنا مجمرات يوم حمات عينت حمامن بلاس بعد مدي وي بتفلالي ممزنتات بهصصنت نايت حمام على ليخا مفلاي مالتي على ليها تفلك لها قدامنتات صريت اداو مسوخا محبراو مرحابن ازي زبلنا بوحد كلتا متر تفاناتيتو سبات ناب حكمنا ريغومن اتناتهم حجز نقبلو كتغورم دحرتو خينكا ازي بوسن عقن تحكمو خطري على كمالتي بوسن عقن تحكمو خطري تخينكا انتها بقامي خاتفلاليو بهصنت نايت حمامن بتي بعد مدي ويكا تاففتي تحكمو خمزلو كتلليهم كتل ازي ترايج زبال مالتي كالاي اوخا ابتي شعوانكا معقاناي مؤسبنت اندغبركا حتير تاريخ لاوسدك رسن تلو سعال تلو ناي غعزو تاريخ تلو ازي بوانو طرطور ناي كوفيد 19 مخانو على ليخا كتفليمو زين اتي زغبر طنقاطات غيركا اتي زدلي مرمرا غيركا الو نيبلو نارغاغيتكا اتي زدلي حاجز حكمنا وحاجز كتبو تخليخا مالتي حجي سبات ابستاكبلو منتان ناي فيروس ناي ربح عدل كيركب تلبدا ناي مصحف عدل كيركب ازي اكلاو مرحاقن طريت اداون طريت ناي كبابن كهلو خمزلو سلازلو اتتحزانا كابت زنبر نبورا كايدا نابزي نبورا كايدا خوينو بوحد عقن تحكمو ازي اغاب مكل خلنا غبرنا نتيوم تحكمناوي حجزات نهب مالتي سلازي نتوم ازيوم هصصن زي سجرن عينت حمامات زلوهم يخم ابز حج اوان تحكموا زلو اوف كورس وحجي ناي قد الحج تايم رسني مهر وي مدميتي وي نايم سنفاس اقم وي زخونه فنچوم دي وي ابغروروم زخونه بعداو نغراتيو نم سنفاسن نهيوت اسغا زخونه نغرات قدامناتات نوم بو متونو خا اتي نهبو تي وسم قطر نريو خا سغا زاكل كا اتي ككم اماصاصوم نتيوم تحكمو فلينا تغبو حكمنا وحجز نهو مالتي ابز انتاينا قندي كن ردو زلنا
ሕክምና እዝኒ ጎሮሮ ኣፍንጫ ከምኡውን ሕክምና ስንን ናይ ኣፍን ናይ መንጋጋን ናይ ዓይንን እዚኦም እዚ ዓይነት ሕክምና ብቅርቢ ምስ ተሓካሞ ኣብ ቅርቢ ርሕቀት ኮይንካ ትገብሮ ሕክምናዊ ሓገዝ ማለት እዩ እዚ ሕጂ ኣብ ከምዚ ህሞትካ እንታይ ጥንቃቐ ክግበር ኣለዎ እቲ ሓኪም ዲ ወይ ከዓ ናይ በዓል ሞያ ጥዕና ግቡእ ዝኾነ ግቡእን ብቑዕን ናይ ነፍሰ ምክልኻል መሳርሒ ክህልዎ ኣሎ ማስክ ድዩ ናይ ዓይኒ ጎግል ድዩ ናይ ዓይኒ ሽፋን ወይ ከዓ ናይ ገጽ ሽፋን ተጠቂሙ እቲ ሕክምናዊ ሓገዝ ክህብ ኣለዎ ምክንያቱ ንባዕሉ ካብቲኦም ተሓካሙ ዝኾነ ለበዳ ተገላፂ ወይ ከዓ ንሱ እንድሕር ኮቪድ ሕማም ኣለዎ ከዓ ንኻልኦትካ ከመሓላልፍ ከም ዝኽእል ስለ ዝተረጋገፀ ኣብዚ ጥንቃቐታት ዝውሰደሉ መንገዲ ማለት እዩ ቴሌፎን ኣላትና ዶክተር ሃሎ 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 ሰላም ዶክተራት ኣብ ስቱድዮ ወጪ አላ ምስል ሃሎ ኦኬ ዶክተር ኣብ መስመር ኣለሞ ዘለካ ሕቶ ክትቀርብሉ ትኽእል ኢኺ ሃራይ እንታይ ሓተ ደለ እዚኦም እንታይ ሽሙ ኢንፍሉዌንዛ ታይፕ ኤ ድብሃል ሲፋ ናይ እዚኦም እንታይ ሽሙ ግሩፕ ዲ ናይ እዚኦም በዓል ኮሮና ናይ ሳርስንስ ዋላ ካሊእ እዩ ተቐዳመይ ተስተይ ምክንያቱ ሒዝኒ ስለ ዝነበረ ቅድሚ ሕጂ ኣብ ደገ እዩ ሒዝኒ ነይሩ ብዓዲ ኮነን ልክዕ ከምዚ ትገልፆ ዘለካ ከምኡ እዩ ደቅዕ ሳምቦ ኣጥቂዕኒ ነይሩ ወተቃንዛም ልክዕ ከምኡ ዘቐንዙ ናይ ሳምቦ ፀገም ማትሪፍላይ ኣሎ ማለት እዩ ብጣዕሚ ረክሲ ናይ ኣፍንጫ ናይ ገለ ኣለኒ ሕጂ ረክሲ ስለ ዘሎ ከዓኒ ከምዚ ሕጂ ናተይ ረክሲ ዘለዎም ሰባት እቲ ቴስት ክትገብሩ ከለኹም እቲ ብኣፍንጫ ከሸግር ክእል ድዩ ብምንታይ ኢኹም ቴስት ክትገብሩ ትኽእሉ ምክንያቱስ ብጣዕሚ ናይ ኣፍንጫ ፀገም ኣለኒ ሕጂ ናይ ጎረሮኒ ካብኡ ድመፀዩ ካብቲ ናይ ኢንፍሉዌንዛ ታይፕ ኤ ሒዝኒ ዝመፀዩ ቃንዛ ልክዕ ክትገልፆ ኣይትኽእልንኻ ከምዚ بمول أكلات كلك حمت تقول أنا حكاية حمكة. زين أبدا عدنا اللي ديلا نيفلت كوني نعيا بأمريكا حزن نيروز مالك. الرأي. حجز يصير ناتهم لك أتي. نبتنت بخي حتى تتأتو تصبوني رمانياتو خلوت خطاتلت تليفون دليس لازلو مسمر. بقى مدح. الرأي غني لنا. هلو. سلام. أنا كم يوعلكم؟ سلام كم يوعلكم؟ دكتور نيرات. دكتور مسمر الله زلك حتى تقرب تخليه. هارا. ناتي كقرف سلي زبالة يا مستاني حكمنا جن بهر نايت سرحكا لك خمس زبالة زلو بتاعك الصراط قال زلو صراحة عندي حجز ندات حانيسي أزي تعرف الوطاي تاها خيرو مت فحقي لك يحسن معي كل إذا قال ممر حتى تزوط أسكن يطبوني رمحياتنا عنا بعبي خان إحنا دينا خلنا نقول لهم سميهم كل قولنا هذه أسكبار كوين هنا الله بو يغني لنا دكتور زيادة أتي محبراو مرحاق توصل صنيحها ابز حج وان كن زوص ممرحيتات زوهاب مخرطات ببزحات سبات شللتنا تقطحس يرأي الله ابز انتي عينت مويا مخرطات بامسناتا بفلا ابزي اندا طحنيت ورا خلوت سبات حلف عليهم صدرو سلامتا نافت نور كمل سرينا لنا الذي ابزي اخيركا مخرخا خطبنا مستا حاره بيتي انا قدامي تحطو خن جنبرتو خوينا حجي كم حفتنا زبلتو اب كمز عنتو يمكن قلت أنا زي حمامات العلوي سرعة مستنفاس مستفلا لعينة فيروسات مخانو جالسنا لنا حد قوم كورونا فيروس مالتي زي كمز حفتنا زبلته خا كلوت عينة تهواسات حمام زمتو العلوي مستنفاس كان بعد إنفلونزا تايب A تايب B علو مالتي حجي تي مسرح تي زجو تي نايت حمام مسرح نقولون خلينا حديو تا إنفلونزا تايب A ولا تايب B تايب أب إنفلونزا تايب A بزحت عينة تايب اللو حجي أتي ملكتاتهم حديو أتي عينة مرمرهم كحديو مالتي حجي كفنش عادي ويكاب قرر جوسد قمصو غيركا أب لابوراتوري لك نعو نزللي عينة مرمرة تفليتو بإنفلونزا اللو ديالن في اللتخل حجي أتي أو هاجرنا سقع بناي إنفلونزا فيروس مرمرة بوزح إنفلونزا فيروس درجة أب حبرة سب كم لومود فيروس كوينو سلس أساس سلزلو سقع كم زناي كوفيد 19
ለበዳ ምጽኡ ምልክታት ሕማም ስለ ዘይምጽእ ከም ኖርማል ጉንፋዕ ሓሊፉ ተፈለቲ ዝግ መርመራታስ ብዙሕ የለን ማለት እዩ ግን ኣብ ከምዚ ዓይነት ኣብ ለበዳ መስርሕ እንድሕር በጽሕ ግን ልክዕ ከምዚ ናይ ኮቪድ-19 መርመራታት ተገይሩሉ ክፍለጥ ይኽእል እዩ ከም ዝበለቶ ኣብ ኣሜሪካ ንኹሎም ኣብ ከም ዓይነት ሕማማት ዝሃለውካ እቲ መርመራ ከምዚ ልክዕ እዩ ካብቲ ኣፍንጫኻ ወይ ካብ ጎረሮኻ ዝውደስ ሳምፕል እንታይ ዓይነት ቫይረስ ምዃኑ ንኩሎም ዓይነት ቫይረስ ከለልዩ ስለ ዝኽእሉ ኣብ ሃገርና ግን መስተዓቕሚ እዚ ብዙሕ የለን ማለት እዩ ናፍታ ቀንድን ኣገዳሲትን ከም ዝበለቶ ምክልኻሊ ነፍሲ ምክልኻሊ ተቐንዲ ነፍሲ ምክልኻል ክንብሎ ከለና ከም ዝበልናዮ ቀጻሊ ኢድካ ማይን ሳሙና እንዳገበርካ ምሕጻብ ወይ ኣልኮል ዘለዎ ናይ ንጽህና እንዳገበርካ ርሕቐትካ ምሕላው ኣብቲ ህንጥሰሉ ኣብቲ ስዕለሉ ከዓ ምሽፋን ከምኡውን ማስክ ምጥቃሙን ኣገዳሲ ማለት እዩ ሕጂ ኣብ ጻዕቕ ዘለዎ ቦታ ብዝተኻእለ መጠን ርሕቐት ክንሕሉ ክንክእል ኣለና ምክንያቱ ከም ዝበልካዮ ኣብቲ መጀመርያ እዋን ኮቪድ ስጉምታት ኣብ ዝውሰደሉ ዝነበረ ናይ ገዛኻ ምጽናሕ ወይ ናይ ምፍንታት ኣብ ዝነበረ ሰላምታ ይበሃል ነይሩ ከም ብልምዲ ኣብ ልበይ ሰፈርካ ዝበሃል ኣነ ሰላምታ መጽ ነይሩ እስኻ ጽቡቕ ነይሩ ማለት እዩ ሕጂ ግን ምስ ግዜ እንዳተጣሕሰ ከይድ ኣሎ ስጋዕ ሰላምታ ዋላ ምስዓዓሙን ኣሎ እዚ ሓደገኛ እዩ ምክንያቱ ኣብ ቀርቢ መን ኣለዎ መን የብሉን ስጋዕ ብላቦራቶሪ ተመርሚሩ ዘይተገለጸ ዘይተፈልጠ ኩሉ ሰብ ከምቲ ኣብ መጀመርያ ዝነበራ ኣካላዊ ምርሓቕ ኢዳዳውን ኢድካ ብሳምናን ማይን ብግቡእ ምሕጻብ እቲ ከምዚ እቲ ጸኒዑ ዘሎ እገዳታት ዘይምንቅስቓስን ክስዕቦ ጥራሕ ዘሎ ምክንያቱ ቀሊል ዋጋ ከኽፍለና ማለት እቲ ስጋ ሕጂ ቀሊል ዋጋ ይንኸፍልና ዘለና እዚ ድሓረ ክንሪኦ እንዲና እቲ ክትገብሮ ዘለካ ኮንሲደሬሽንስ ግን እዚ ሕጂ ስጋ ሕጂ ናይ ኣብ ገዛኻ ምጽናሕ ዝውሰድ ዘሎ ስጉምቲ ቀሊል ዋጋ ይኮነን ሕብረተሰብ ዝኸፍለሉ ዘሎ ግን እቲ ሕማም እንድሕር ኣትዩ ዘስዕቦ ሳዕቤን ከዓ ተዓጻጻፊ ናቱ ምዃኑ ርዲእት ጌርና እቲ ማሕበራዊ ምርሓቕን እቲ ዘድሊ ጥንቃቐታትን ምግባር ኣገዳሲ ኮይኑ ስምዓኒ ማለት እዩ ምናልባት ዶክተር ኣብዚኣ ክንዛረብ ኣካላውን ማሕበራውን ምርሓቕ መቸም ኣብ ምክታእ ለበዳ ዓብይ ተራ ኣለዎ ስለዚ ሕብረተሰብ ውልቀ ሰብ ከይተረፈ ክድሕን ክእል ካብዚ ሕማም እዚ እቲ ሸለልትነት ዝረአይ ምናልባት ከስዕቦ ዝኽእል ኣሉታዊ ወይ ዕንወት ካብ ዘይምርዳእ ዶ ክኸውን ይኽእል ነዚ ክንጠቕሶ ፀሓና ኣካላዊን ማሕበራውን ምርሓቕ ዘይምዝውታር ኢድካ ቀጻለ ዘይምሕጻብ እንታይ ዓይነት ዕንወት ክውርድ ዝኽእል ዋላ ተመክሮ ናይ ካልኦት ሃገራት ብምንፅጻር ሕጂ እቲ ኣካላዊ እዚ ኣጋጢሙ ዘሎ ዘይንቡር ኩነታት እዩ ማለት እዩ እቲ ንቡር ኩነታት ከም ህዝብን ከም ተፈላለየ ባህሪ ሓደ ሰብ ማሕበራዊ እንስሳ ኢና ንብሎ ሰብ ማለት እዩ ምስ ሰብ ከይተራኸበ ምስ ሰብ ኣብ ተፈላለየ እዋናት ምስ ሰብ ምርኽኻብን ዝራብን ኣብ ስራሕ ድዩ ኣብ መነባብሩ እዩ ከም ዘሎ ፍሉጥ ኮይኑ እዚ ዘይንቡር ኩነታት ኣምፂዎ ዘሎ ግን እዚ ለበዳ ማለት እዩ ሕጂ ኸ እዚ ለበዳ ኸ ብኸመይ ክግታእ ዝኽእል ብማሕበራዊ ምርሓቕ ሕጂ ኸ እዚ ማሕበራዊ ምርሓቕ እቲ ለበዳ ኣብዚ ሕጂ እዋን ኣስዒቡሎ ኣጋጢሙሎ ብኸመይ ጥራሕና ብማሕበራዊ ምርሓቕ ጥራሕና እቲ ናብ ካልእ እቲ ዕንወት ንኸይምፅእ ንጎትኦ ማለት እዩ ከምዚ ዝበልካዮ ኣብ ተፈላለየ ሃገራት ተፈላለየ ተመክሮታት ኣሎ ማለት እዩ ምናልባት እውን ኣብ ቀረባ እዋን ዝወፀ መፅናዕትታት ዋላ ኣብ ዜና እውን ከም ተገልፀ እዚ ናይ ማሕበራዊ ምርሓቕ ስጉምቲ ምስ ተወስደ እቲ ፅሬት ኣዳውን ብግቡእ ኣብ ዝተተግበረሉ ኣብ መላእ ዓለም ብዝተገበረ ስጉምታት ተፈላለየ ሃገራት ስጋዕ ናይ 3 ሚልዮን ህዝቢ ህይወት ክተርፍ ክኢሉ ኣሎ ማለት እዩ እዚ እኳ ብናይ መን ዋጋይ በቲ ቁጠባውን ማሕበራውን ጽልውኡ ኣብ ንጎኒ ገዲፍና ናይ 3 ሚልዮን ኣህዛብ ህይወት ክተርፍ ክኢሉ ኣሎ ሕጂ ከዓ እቲ ማሕበራዊ ምርሓቕ ብምግባርና ነቲ ለበዳ ንጎትኦ እሞ ካብ ዝኾነ ዋላ ሓንቲ ህይወት ምሕላፍ እውን ቀሊል ዋጋ ስለ ዘይኮነት ህይወት እቲ ማሕበራዊ ምርሓቕ ተተግቢሩ
رديئنا حبرتسب كسفح خمسة لو طرحنا تمحبراو مرحق نالبات رحقات مهلاو طرح غير زحسبو سبار له كالوت سمويا خمس قلصو كيلاتات ግን محبراو مرحق ማለት ولا ون اب كال استفرالي محبراو نطفتات زي مستاف مخون يم زقلصو اسكب زعبا زتك تبلنا هو حجي تي محبراو مرحق نبلو زلنا كلتي اكلاو مرحقن محبراو مرحقن حجي بزحين تاي زبال سوشيال ديستانسينغ تبايل صواع زلو محبراو مرحق ግን مسوخه اكلاو مرحق اقداسي حجي انا نسخان غبو زخانه مرحق غيرنا لنا اتي منالبات كوا انا دي وين نسخه ناي ملكفت ندحر لنا انا كمحلال فلكاي كلني غبو رحقات غيرنا سلا زلنا مالتي قال محبراو مرحق كا زي متقام مالتي كاب ابيت تصلت تاكيدنا لنا سلامتايو ازي محبراوي اب نتاخاخبللو ننحدنا خنتاخاخبينا ات فيروس نالوات ناي مسحف عدل كركب خلي مالتي ازي محبراوي مرحاو نبلو مالتي اب ابيت تصلت اب تفلاليو حزنيو تفلالي ناي حبرتسب زغبر متاخوات كاب اخيواتات كاب ناي سبورت متاخوات كاب تفلالي نغرات كل نغرات كوغت راح يزلو سقع معازي اين فلطه ነገር አይብናን ምክንያቱ ትለበዳ ኣብ ትሕተቱ ቁጥጥር ኮይኑ ኣስጋኢ ኩነታት ኣብ ዘይበፅሐሉ እዋን ክረአይ ዘሎ እዚ ከዓ ማሕበራዊ መርሓቅ ኣብ ተግባር እንድሕር ኣትዩሎ ስጋ ማዓዚ ዝበሃል ከዓ በብእዋኑ ገምገማት እንዳተገበረ ክትሪኦ ንኽእል ኢና ማለት እዩ ሕጂ ሓንቲ ዝያዳ ክተቐሳ ዝደሊ ማለት እዩ محبراو مرحق بمقبارنا كم زعنتو يزبلطو 3 مليون احزاب هيوت كدحنكي يلو محبراو مرحق دادي نقبرك انت عينتي واقع مخفلنا نيرنا مالتي حجي انت ايوت محبراو مرحق بمقبارك حدا ابتي حبرتسب كمت تملكفتي ابزو صعبو الاوانات كم زرانيم ببرسنتج كنريو خلينا سقع تفلالي اب تفلالي هاجرات بسترأيه كاب حموشه سقع 10-15% نيموت عدل له مالتي حجي زياتهم ببزحي ملكفت ابزها له تيوم زموتو خا ابو متنكا يوسخ مالتي حجي اب تغبر مصنعتات محبراو مرحق ازي توسد سقمتو خا او اوانو ندحر كوينو ازحشي مالتي حجي كم تملسنا هنري كلنا اب تشاينا توسد سقمتات طبق ينير ግን ሜስካ ከዓ ክትግምግሞ ከለካ ከዓ ቅድሚው ተወሲዱ ተትነብር ከእንተ ዓይነት ሪዛልት መጽ እንተ ዓይነት ሰዓቤን መጽ ክንርኢ ክንክል ኣለና ኣብቲ ሽዑ እዋን ካብ እንስሳ ናብ ሰብ ከም ዝመሓላለፍ ኣብ መጽናዕቲ ኣብ ዝግበረሉ ዝነበረ ካብ ሰብ ናብ ሰብ ክመሓላለፍ ከዓ ጀሚሩ ነይሩ ሕጂ እንታይ እቲ ቫይረስ ኣብቲ ሕብረተሰብ ፀኒሕሉ ማለት እዩ ከምኡ እንዳበለ ከዓ سقع كابسم نفسه زمحلالف زراغا قصلو خا ببزح بمطونو خا ملكفت نيرو مالتي ابز شعوانات اتي لبدا خوينو اب تفلطلو خا حد اخل عقن سقع لبدا خبصح زخل زرغح صنيحو مالتي حجي منالبات كابسم نفسه بابتي اشعوان تفلي كم زمحلالف تفليط نير تتخون اتي شعونا زتغبرو سغمتات او نوان نير تتخون سقع 65 ميتاويت كابز اغاطيم زلو سقع 65 ميتاويت سقع 7 ميتاويت مقودل نيرو اذا بحزب عالم اغاطيم وزلو لبدا بو متنكا كال تريو مخون نيرو مالتي حجي اتي محبراو مرحاقن اتي اكلاو مرحاقن اتي اب غزا خمسنا زلو وان اب اوانو قلطف بلاس وهود مالتي اندحر كوينو طبق وصيت الله مالتي اندحر كزي وسيدكا محبراو مرحاق اب تكبار كتبعلو جميركا ግን እንትናቱ ኢፌክት ናቱ ጸገማት እዚ ንሪኦ ዘለና ማለት እዩ ገሌና ሃገራት ወሲደን ግን ስቲል ካብ ሓደጋ ግን ከአለና ይከአለና ኣሎ ሕጂ እቲ ማሕበራዊ ምርሓቅ ብጣዕሚ ኣገዳሲ ምዃኑ ፈሊጥና ኣለና እዚ ከዓ እንታይ ዘኽእለና እቲ ለበዳ ምቕፃሉ ይተርፎን ባህር ናይቲ ቫይረስ ተላባዒ ሓደገኛ ኮይኑ መፂሉ እዚ ከዓ ብኸመይ ክግታእ ዝኽእል እቲ ነብስና ንዕኡ ዝኸውን
ናይ ምክልኻል ዓቕሚ ምዝ ምዕብል ማለት እዚ ከምዕብል እንድሕር ኮይኑ ካብ 65 ስጋዕ 70 ሚእታዊት ህዝቢ ዓለም ክኾን ይኽእል ህዝቢ ኤርትራ ክኾን ይኽእል ተፈላለየ እቲ ነቲ ጥቑዕ ዝኾነ ነቲ ቫይረስ ክልከፍ ክኽእል ኣለዎ which is እንታይ ዝበሃል herd immunity ዝበሃል ዘሎ ማለት እዩ ሕጂ ንዑ ንክበፅሕ ተኮይኑ ግን እዚ ኩሉ ህዝቢ ክልከፍ ተኮይኑ ከዓ ብኡ መጠን ከዓ እቲ ሞት ከዓ ስጋዕ 30-40 ሚልዮን ግምት ኣለዎ ማለት እዩ ሕጂ እዚ ምእንታን ንኸይከውን ማሕበራዊ ምርሓቅ ጌርካ ነቲ ናይቲ ዝርግሐ ናይቲ ሕማም ተጉድሎ እሞ እንታይ ገብርካ ዕድል ትረክብ ኣለካ ግዜ ትገዝእ ኣለካ ማለት እዩ እቲ ግዜ ዝገዝእ ካለካ እንታይ ኣሎ ኣብ ተፈላለየ ሃገራት ናይ መድሃኒት ምርመራታት ኣሎ ናይ ክታበት ምርመራታት ኣሎ እዚ ግዜ ምስ ረኸብካ እቲ ብቁልጡፍ ሕጂ ከም ዝበሃል ዘሎ ብቁልጡፍ እዚ ቫክሲን ክታበት ተረኺቡ ናብ ግብሪ ዝውዕለሉ ካብ ዓመት 2 ዓመት ይወስድ ይበሃል ኣሎ እዚ ከዓ ሕጂ እቲ ዘይንውር ዝኾነ ኣካይዳ እንድሕር ክንከዶ ፀኒሕና ግዜ ረኺብና ኣለና እቲ ክታበት ኣብ ዝተረኽበሉ ከዓ ኣብቲ መዓላ ኣብ ዝውዓለሉ ከዓ እቲ ናይ ምፅዋር ዓቕሚ ናይቲ ሕብረተሰብ ይበዝሕ እሞ እቲ ቫይረስ ከዓ ከም ኢንፍሉዌንዛ ከም ካልኦት ዓይነት ቫይረሳት ከም ንቡር ኮይኑ ኣብ ነፍስና ክፀንሕ ይኽእል እዩ ካልእ ብሃይማኖታዊ ክኸውን ይኽእል እዩ ዋላ ብእምነት ወይ ብሳይንሳዊ መግለፂ እውን እዚ ቫይረስ እውን ናይ ኣምላኽ ምሕረት ኣውሪድልና ክጠፍውን ይኽእል እዩ ኣብ ባህሪኡ ሓደ ቫይረስ ምስ ግዜ ካብ ሰብ ናብ ሰብ ተመሓላለፈሉ ኣብ ዝራብሓሉ እዋን እዚ ሚውቴሽን ዝበሃል ኣሎ እቲ ንዑ ዝያዳ ተላብዓ ዝገብሮ ባህሪ ከማዕብል ይኽእል እዩ ወይ ከዓ ንዑ ከሞቶ ዝኽእል ባህሪ ከማዕብል ይኽእል እዩ እዚ ከዓ ሕጂ እቲ ስጋዓት ተፈሊጡ ዘሎ ግን ማሕበራዊ ምርሓቅ እናገበርካ ነቲ ቫይረስ ለበዳ ግዜ ተናውሖ እሞ ግዜ ስጋዕ እቲ መድሃኒትን ፍትሓን ዝረክብ ዕድል ክትረክብ ትኽእል ኢኻ ማለት እዩ ዶክተር አማኑኤል ኣዝየ ዘመስግነካ ስለተዛሃብካና ኣስተምህሮ ብስሜን ምስም ተኸታተልትን የመስግን ክቡራት ተኸታተልትና ናይ ሎሚ መደብ ዶክተራት ኣብ ስቱድዮ ኣብዚ ዛዚመ ኣለኹ ኣብ ዝመፅእ ሰሙን ብኻልእ ርእሲ ክንራኸብ ኢና ሰላም